92 ሚእታዊት ካብ ነበርቲ ንኡስ ዞባ ራዕታ ተጠቀምቲ ጽሩይ ዝስተ ማይ ኮይኖም። ጸብጻቡ ይስዕብ። 92 ሚእታዊት ካብ ነበርቲ ንኡስ ዞባ ራዕታ ተጠቀምቲ ፕሮጀክት ጽሩይ ዝስተ ማይ ከም ዝኾኑ ኣብ ክፍሊ ትሕተ ቅርጺ ምምሕዳር ዞባ ደቡባዊ ቀይሕ ባሕሪ ሓላፊ ኣሃዱ ህንጻ ጆሜትራ ተኽሎም ጸጋይ ንኤሪና ገሊጹ። ጆሜትራ ተኽሎም ኣብ ሓበሬትኡ፣ ህዝቢ ተጠቃሚ ጽሩይ ዝስተ ማይ ንክኸውን መንግስቲ ብዝለዓለ ሰርሓሉ ከም ዘሎ ብምሕባር፣ ኣብ ንኡስ ዞባ ራዕታ ካብ 2008 ክሳብ 2012 ብዝተዋደዱ ፕሮጀክታት ዝበዝሑ ነበርቲ ተጠቀምቲ ጽሩይ ዝስተ ማይ ክኾኑ ከም ዝበቕዑ ኣብሪሁ። ብመሰረት ሓበሬታ ጆሜትራ ተኽሎም፣ ኣብቲ ንኡስ ዞባ 10 ብጸሓያዊ ጸዓት፣ ክልተ ብጀነሬተር፣ 30 ድማ ብናይ ኢድ ፖምፓ ዝሰርሓ ፕሮጀክታት ክዋደድ እንከሎ፣ ኣብ ዓሳ ጋላን ዓድ ዔላን ድማ ብጸሓያዊ ጸዓት ዝሰርሕ ፕሮጀክታት ኣብ ምውዳድ ከም ዝርከብን 75 ሚእታዊት ናይቲ ስራሕ ከም እተዛዘመን ክፍለጥ ተኻኢሉ። እቲ ፕሮጀክታት ማይ ህዝቢ ብቐረባ ክግልገለሉ ኣብ ዝኽእል ቦታታት ብምድኳኑ፣ ነበርቲ እቲ ከባቢ ካብ ሃልኪ ጉልበትን ግዜን ኣብ ርእሲ ምድሓኑ፣ ሕርሻዊ ንጥፈታት ንኸካይዱ ዓቢ ሓገዝ ከም ዝኾኖም ተፈሊጡ። ንኡስ ዞባ ራዕታ ሓንቲ ካብ ኣርባዕተ ንኡሳን ዞባታት ደቡባዊ ቀይሕ ባሕሪ ኮይና፣ ኣብ 10 ምምሕዳር ከባቢታትን 45 ዓድታትን ዝተጠርነፈ ኣስታት 22,000 ህዝቢ ነብራ።